ወደካ፣ እንታ ዝወደካ ኢዳ ኣበይ፣ ኢዳ ኣበይ፣ ኣበይ፣ በይን ማ ክብሎ እስከ። ናይ ብሓቂ ጥዕምቲ ደርፊ ቅርሱ ሓፍተይ። ኣብኣ ከለኹ ክቕጽለልኪ፣ ካብ ተዓዘብቲ እንታይ ዓይነት ርእይቶታት ረኺብክላ? ሕጂ እንታይ መሲልኪ፣ ናይ ዩቲዩብ ነገር ዝተፈላለየ ክስታይ እዩ ዝመጸካ። ሕጂ ሪሜክስ ገለ ሰብ ዘይቅበሎ ኣሎ፣ ገለ ሰብ ዝቕበሎ ኣሎ። ሕጂ ኣነ መብዛሕትኡ ሰብ ከምዚ ንምንታይ ናይ በዓል ጸሃይቱ በራኺ ወይ ናይ ካልኦት ክትደግሚ ዘይፈተንኪ፣ ጥር ኢልኪ ናብ ካልእ ከይድኪ ገለ ዝዓይነቱ ርእይቶታት መጺኡኒ። ከምኡ እዩ ዝበዝሐስ በቃ ካልእ ነቐፌታ ገለ ዘይብሉ። ኣብኡ ከሎ ግን ናይ ካልኦት ስነ ጥበባውያን ሃገርና ናይ በዓል ጸሃይቱ በራኺ፣ ናይ በዓል ተበርህ ተስፉነይ ክትደግምዮ ምፈተንኪ ገለ እዚታት እዩ እቲ ቀንዲ ርእይቶ ናይ ሰብ። ከመይ ተቐቢልክዮ? ዋላ ሓንቲ ቅቡል እየ። ድሕሪኡ ርእይቶታቶም ኣብ ግምት ኣእቲኺ ናይ በዓል ጸሃይቱ በራኺ ክትደግሚ ፈቲንኪ ማለት እዩ? ኖ፣ ኖ፣ ሕጂ ኣብ ከምዚ ፒያኖ ባር ስሕት ስሕት ኢለ ክሰርሐሉ ኣብ ዝፍትን ሰዓታት ናይ ተበርህ ተስፉነይ እደግሞ እየ። ናይ ጸሃይቱ ብዙሕ ኣይኮንኩን። ናይ ተበርህ ተስፉነይ ግን ብጣዕሚ እየ ዝደግሞ። ገለ ሪሜክስ ገለ ንምግባር ደሓን እየ ዘለኹ። ማለትሲ ኣየበልኩን ኣለኹ። ካብቲ ዝብሉኒ ግን ኣብ ላይፍ ዝተርፎ እዩ ዝበዝሕ ናተን። ኦኬ፣ ጽቡቕ። ሓራይ ቅርሲ ሓፍተይ፣ ሕቶታተይ እኮ ዳርጋ እናወዳእኩ እንድየ። ካብዚ ንዕጫ ግን ክትቋደሲ። እሺ። 22። ናባይ ምምጻእ ኣብያ መስለኒ። ሕጂ እውን ናባያ ማለት እዩ። እዚ ዝህሉ ትናት። 22። ንዒ ንዒ ንዒለ፣ መልእኽተይ ሰዲደ ንዒለ፣ ገያሻይ ሰዲደ ንዒለ፣ ኣነስ ተሓሊለ ትብል ደርፊ መን እዩ ደራፊኣ? ውይ። እውይ፣ ኣታ እቲ ደራፊ ሽሙ እዩ። ኣጆኺ። መን ሽሙ እሞ? ፈትኒ። ሽሙ እዩ። መን ሽሙ እዩ? ያኻ በጃኹም። ኣጆኺ ፈትኒ። ዘሎ ግን ምኻን ዝፈትዋ ደርፊ ምዃና እዩ። ፈትኒ። ፍጹም ዮሃንስ ድዩ? ኣጆኺ። ሓንሳብ በጃኻ። ወይ በጃኻ ሓንሳብ ዕድል። ኣብ ስክስታይ እኮ እዩ። ደያኑ ሰዓት ኣኺላ ብለዉ። ንዒ ንዒለ፣ መልእኽተይ ሰዲደ ንዒለ፣ ገያሻይ ሰዲደ ንዒለ፣ ኣነስ ተሓሊለ ትብል ደርፊ መን እዩ ደራፊኣ ጸኒሓ? እታ መልሲ ገዲም ስነ ጥበባዊ ሓጎስ ብርሃነ እያ። ኣይብክን ዶ? የብኪ። ኦኬ፣ ካልኣይቲ ዘላትኪ? ወይ፣ ካልኣይቲ ዘላትኪ። ግደፍ፣ ኣይትኺድ፣ ኣይትውሰዳ ናባኻ። ሸሞንተ ድዩ 80? እስከ። ሸሞንተ። እምበኣር መጺኹኒ። ኣራይ። ትግርኛ እዩ። እሺ። ሕጂ ካብ ዝበልኩኺ ማለት እዩ፣ ቀልጢፍኪ ክትምለስለይ ኢኺ። እታ ዝበልኩኽስ ክትወጽያ ኢኺ ብምልኣ። ኣራይ። ተዳለወ። ወጠጦና ንወጠጦኹም ወጢጥዎ። ከምቲ ወጠጦኹም ንወጠጠና ዝወጠጦ፣ ወጠጠና ንወጠጦኹም ክውጥጦ መሰል ኣለዎ። ኣሃ፣ እሳ ዲኺ ክደግማ? እሳ ደግሚያ ኢኺ። እሺ፣ ሽግር የብሉን፣ ፈልጣ እየ። ኣራይ። ደግማ? ወጠጦና ንወጠጦኹም ስለ ዝወጠጦ፣ ከምቲ ወጠጦኹም ንወጠጦና ዝወጠጦ፣ ወጠጦና ክውጥጦ። ሳምሽ? ወጠጠና ድገመለይ በል ሓንቲ። ወጠጦኹም ንወጠጠና ወጢጥዎ። ከምቲ ወጠጦኹም ንወጠጠና ዝወጠጦ፣ ወጠጠና ንወጠጦኹም ክውጥጦ መሰል ኣለዎ። ወጠጦኹም ንወጠጠና ስለ ዝወጠጦ፣ ከምቲ ወጠጦኹም ንወጠጠና ዝወጠጦ። ግዜ ኣለካ፣ ኣይትሰሓቂ፣ ግዜ ኣለካ። ወጠጦኹም ንወጠጠና ስለ ዝወጠጦ፣ ከምቲ ወጠጦኹም ንወጠጠና ዝወጠጦ፣ ወጠጦና ንወጠጦኹም ክውጥጦ መሰል ኣለዎ። ተወድ ሳሌ ተመሲ ድገርበጣ ተመሲ። ስሒካ እንዳ ራሽካ ሓኒ። ከትፈትኛ ሓሲቦ። ህልም ክብላ ሓሲቦ። ሓራይ ቢኒ ናባኻ ሕቶ። ሓራይ ቢናም ፀሃየ ቻሪንጎ ተዋስኦ ንዓኻ እንታይ እዩ? ዋ፣ እስከ ማሲ ክሳብዛ ማይክሮፎን ንምፃእ ዝተዳሂለ ፀኒሐ ድገመለይ። ተዋስኦስ ንዓኻ እንታይ እዩ ቢናም? ዋ፣ ተዋስኦ ንዓይ ደኣ ኩሉ በቃ። ተዋስኦ ንዓይ ሲ ኣደይ ኣቦይ፣ በቃ ማስ መግለፂ የብሉ ንዓይ ተዋስኦ። በቃ ከምዚ ንዓይ ኢሉ ዝተፈጥረ ኮይኑ ይስምዓኒ ከማን። ኣብ ሓቂ ክዛረብ ማለት እዩ፣ ከየጋነንኩ። ከመይ እስከ ኣስፋሕ ኣቢልካ፣ ኣስፋሕ ኣቢልካ። ተዋስኦ ገዲፍካ ካሊእ ማንም ዝስራሕ ኮይኑ ኣይስምዓኒ። ካብ ተዋስኦ ወፂኻ ኸ ካብኡ ክለግስ በቃ ኣይክእልን እዩ። እቲ ናተይ ስምዒት፣ እቲ ናይ ተዋስኦ በቃ ንተዋስኦ ኢለ ዝተፈጠርኩ ኮይኑ ስለ ዝተሰምዓኒ። ከምኡ ኮይኑ ስለ ዝስምዓካ ንዓኻ ተዋስኦ ሕጂ ንዓኻ እንታይ እዩ? በቃ ንዓይስ ኩሉ እዩ፣ በቃ ኩሉ። ከም ኣቦኻን ከም ኣዴኻን? በቃ እዩ ንዓይ። ኣቦኻን ኣዴኻን ኣይስምዑ ቻሪንጎ ሓወይ። ሳልሳይ እዮም ደሓን ኮይኑ ኣለኩ። እ? ኣራይ፣ ጠቕላላ ማለት እዩ ናብ ህዝቢ ዘቕረብካየን። እዋ። ናብ ህዝቢ ዘቕረብካየን ስራሕ ናትካ ይኹና ዝተዋሳእካየን ክንደይ ስራሕ ይኹና? ኦኬ፣ ናይ ኩሉ ሙሉ ናይ እዚ ናይ ኣስመራ ማለትካ ድዩ? እዋ። እዋ። ዝደረስካየን ዝተዋሳእካየን ስራሕ ኩሉ ሙሉ። ክንደይ ናብ ህዝቢ ኣቕሪብካ ኣለኻ? እዋ። ገምጋምሲ ዳርጋ 20 ገለምነን ክኸውን እዩ። 20 ገለምነን። ኣብ መብዛሕትኡ ኸ ከመይ ዓይነት ካራክተር ኮይንካ ተዋሲእኻ? በቃ ከም ዝበልኩኻ እዩ። ገለ ሃንሳ ኣብ ሃገረሰብ ሰርሕ፣ ገለ ሃንሳ ኣብ ሲሱ ኮይነ ይሰርሕ እየ። ገለ ኸ ከም ዝብለካ ኣለኹ ኣብ ዓዋሉ ኮይነ ኸ ይሰርሕ እየ። ኣብ ሰለስቲኡ ዝተፈላለየ ዓውድስ ይዋሳእ እየ ማለት እዩ። ኦኬ፣ ሲሱ ምስ በልካ ዘኪርካኒ። ኣብዚኣ ገንዘብ ይሕማማ ትብል ዘላ ማለት ሕጂ ኣብዚኣ ንሰርሓላ ዘለና ተመስገን ኢንተርቴይንመንት ተዘርጊሓ ዘላ። እዎ። ኣብኡ እውን ከም ኣብ እንዳ ኮስሞቲክስ ዝሰርሕ ኮይንካ ኢኻ ሰሪሕካ ዘለኻ፣ ከም ጓልጓሎ ማለት እዩ። እዎ፣ እንታይ እዎ፣ ከምኡ ጌርካ ኣባ እንታይ ዝበሃል እዎ፣ ኣይትግበረን። ኣብ ጓልጓሎ ሕጂ ማስ ትንክፈኒ ኣለኻ ኢለ እየ ምስ። እስከ ኣብቲ ትወሃቦ ገጸ ባህሪ ናይ ጓልጓሎ ክትሰርሕ ከለኻ ቲፎዞታት ገለ ንዓኻ እንታይ ይብሉኻ? እዚ ናይ ጓልጓሎ ስታይላት ማለት ዋ፣ ዋ፣ እንታይ ይመስል? ዋ፣ ዋ፣ እዛ እንታይ ደሊኻሉ? ንሕቶ ረኸሙ እንታይ ኢልዋ ሰብኣይ? እዚ ዋላ ሓንቲ ማሲ እንታይ ድዩ? ዋላ ኣብ ሓቂ ተመጺኻ፣ ጽልዋ ኣለዎ። ሕጂ ክሕሱ ይኮንኩን። ከም ዝበልኩኹም ኣብ ኣስመራ 43 ስለ ዝሰራሕኹ ጸሊኒ ናብኡ ገጹ። ሕጂ ግን ካብኡ ቶታል ክሃድም ስለ ዘለኒ እየ ንዑ ካብ ርእሰይ ኣውፅኤ። እዚኣ ከማን ቢቢ፣ ብሰብ ድዩ ተላኢኹ መፂኡ ገለ ካብ ሱዳን ኣብዚኣ ቻሪንጎ ኢሉ ኣብኣ ከሎ፣ ክሕግዞ ክኢለ እምበር ከምኡ ዓይነት ስራሕ ክሰርሕ ኣብ ሓሳበይ ዝበሃል የለን ማለት እዩ። እምበርከ፣ ናብ ካሊእ ዳይሬክሽን ስለ ዝወሰደ ንሱ ጽልዋ ዝፈጠረልካ እዩ። ብሓፈሻ ኩሉ ስራሕ ኣርት ጽልዋ ፈጠረልካኒ። ብሕልፊ እዛ ሲሱ ናብ ብዙሕ ወርጸጻጽ ኢለ እየ። ናብ ኢደይ ይኹን ናብ ገለ መለ ኣጣምታይ ገለ ኣሎ። ሕጂ ብኸምኡ ናብኡ ክምለስ ኣይደልን እየ፣ ክሰርሕ ከዓ ኣይደልን እየ ከምኡ ዓይነት ስራሕ ሕጂ ማለት እዩ። ግን ኣብ ገለ ገለ ከዓ ኣብ ዕላላት ካብ ዝሰማዕክዎ ማለት እዩ፣ ስነ ጥበብ እንድሕር ተፍቅሮ ተኮይንካስ ትስዋኣሉ ኢኻ ይበሃል እዩ። እዎ። ሕጂ ብሕጂ ከዓ ክሰርሕ ኣይክእልን እየ ብዛዕባ ናይ ጓል ሲስ፣ ኮይነ ወይ እዎ። ሲስ ኮይነስ ክሰርሕ ኣይክእልን እየ ትብል ኣለኻ። ንምንታይ ደኣ እሞ ይስዋኣሉ እዩ እቲ ቀንዲ ዋ፣ ዘፍቅሮም ስለ ሕጂ ዝኾነ። እንታይ ድዩ ካብ ሰብ ናብ ሰብ ፈላለ እኒኦ። ነቲ ኣርቲ ኣነ ይስዋእ እንዴ ግን ንዎ ናቲ ሰዋእካ እውን እኮ ብህዝቢ ንሕን ወላ ስዋእካ ኣለውን ከመይ ጌርካ ክሰርሕ ትኽእል? ክሰርሕ ተኾንካ እኮ ንስኻ ንሕን ካራክተርካ ትፈልጥ ኮንካ እኮ ህዝቢ ወይ ክፈትዎ ኣለዎ ወይ ክጸልኦ ኣለዎ። ተረዲኻ ኣለኻ? ካብኡ ከዓ ተኣልቦ ኣሎ። ንሓደ ሰብ ብሓንቲ ካራክተር ንሕን ሃኒጽካ ብኻሊእ ንሕን ኣምጺኻ ገለ ሰብ ኣብ ሰባት ሕጂ ይጸልኦ እዩ። ኣብ ዕዋላ ጽኒሕካ ኣብ ገለ ለባም ጌርካ ተምጺኻዮስ፣ ሕጂ ከምዚ ደይነጅሖ ሰብ ኣሎ። ከምዚ ምሽ ደስ ዘይብሎ። ኣታ ኣብ ከምዚ ስለ ዝነጅሓካስ ኬፍ በቃ ይብለካ። ሕጂ ኣነ ከዓ ብብዝሒ ሰብ ጸሊእኒ ማለት እዩ። ብብዝሒ ማለት እዩ። ናብ ከምኡታት ካብኡ ዘይትወፅእ ንምንታይ ከምዚ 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 ሓቂ እያ ልክዕ እያ ይቕበላ እየ። እሱ ስለ ዝተቐበልኩ እየ ንኸዓ ብናይ ህዝቢ ዘረባታት ክልወጥ ፈቲና ማለት እዩ። ኦኬ፣ ዝያዳ ሰብ ስለ ዝበለካ ኢኻ ጠቕላላ ኣብኡ ክትሰርሕ ዘይደለኻ ማለት እዋ ኩሉ ስራሕ ንህዝቢ ስለ ዝኾነስ ህዝቢ ዝበለካ ኸዓ ኩሉ ግበሮ ማለት ኣይኮነን። እቲ ዘድልየካ ኸዓ ወሲድካ ክትተግብሮ ክትክእል ከም ዘለካ ማለት እየ። ሕራይ ፅቡቕ፣ ቢንያም ሓወይ። ብዙሓት ሰባት ከ ብዙሓት ሰባት ማለት ወይ የዕሩኽተይ ገለ መሓዝተይ ወይ ከዓ ቲፎዞኻ እዛ ቻሪንጎ ትብል ሳጓ መን እዩ ኣውፂእሉ እንታይ ኸ ትርጉማ ሕተተልና ኢሎም እሞ እስከ ብዛዕባ እዛ ሳጓኻ ኸ ቻሪንጎ እስከ እንታይ ማለት እዩ ቻሪንጎ? ዋ፣ እዚኣ መን እዩ ኣውፂእልካ ገለ? ፅብቕቲ እያ እዚኣ፣ ብጣዕሚ እያ ፅብቕቲ። በርከ ቻሪንጎ ተሰሚዑ ይፈልጥኒ እዩ። ከምዚ ቻሩ ገለ ዝበሃሉ ኣለዉ። ቻሪንጎ ግን ፍልይቲ እያ። እዚኣስ ወላ ንኸማን ደልያ ኣለኹ። ካብ ብብዙሕ ሰብ ዝሓተካ በዚ ተሓቲትካ ኩሉ ሰብ ፈልጣ። ሕጂ ቻሪንጎ ተልካ ከም ዝብለካ ኣለኹ ካብ ቀደም እያ። ኣነ ኣርት ቀደም ስለ ዝፈተንኮ ታይለንት ይገብር ነይረ ናይ ቻርለስ። ማስ ኩሉ ሙቭመንት ናቱ እቲ ናይ ኢድ ናነደዲ ገለ እቲ ካይዳ ከምዚ ናይ ቻርለስ ብምሒር ናቱ ኣታ እዚ ቻርለስ ቻፕሊን ቻሪንጎ ንበልዋ ከለና ተባሂላ ሽዑ ካብ ቻርለስ ናብ ቻሪንጎ ኣፅሪዮምዋ ማለት እዩ። ብከምዚ ከዓ ቻሪንጎ ኣውፂኦም ደ። ኦኬ፣ ቻሪንጎስ ብኸመይ ኣውፅያትካ ማለት እዩ። ሻራይ ኣብ ኤርትራ እውን ዝሰራሕካዮ ገለ ኣሎ፣ ኣብ ተኽልን ሰረቐን ገለ ዝብል ስራሕ ሰሪሕካ ኣለኻ፣ ኣብ ስድራ እውን ምስ ስነ ጥበባዊ የማነ ማለት እዩ ከም ወዲ ኮይንካ ከም ሃፍታም ሰሪሕካ ኣለኻ። ከምኡ እውን ኣብ ኤሪ ቲቪ ሰንበት ሰንበት ትቐርብ ዝነበረት ብዳንኤል ዝተደረሰት ማለት እዩ መን እዩ ኸዚ ትብል ብፊፅካ ገለ ትኸይድ ከምኡ ዓይነት እውን ስራሕ ሰሪሕካ ነርካ። እዋ። እስከ ብዛዕባን ከ እስከ ቁሩብ ኣስፋሕ ኣቢልካ ገለፀልና። እዋ፣ ፅቡቅ እዩ። ብሓፈሻ ኣርት ከም ዝበልኩ ቀደም ዋላ ተጀመርኮ ሚድያ ውፅእ ድበልኩላ ግን ብዳንኤል ኣይፈልጣን እየ ኣይብልኒ። ገለ ሰብ ከዓ ዘይርኢ ሜቢ እዋ። ኣይፈልጣን ክኸውን እምበር ሰመ ሰመ ተቐርብ ነበረት ብዳንኤል ተምሃራይ ማይ ነፍሒ እዩ ንእሸይ እዩ። ብሜክኣፕ ገለ መለ ግን ዓብ ሰብኣይ ኮይኑ ብዙሕ ሰመ ሰመት እናመሃረ ድመፅእ እዩ። ኦሬዲ እታ ፊስካ እየ ኣፍሊጣቶ ንዑ ፊስካ ገይሩ እዩ መን እዩ ኸዚ ገለ ድብል ባይዘወይ ቀንዲ ሜድያ እታ ብስክሪን ዝረኣኹላ ቀንዲ ሸዓ ምስ ዳንኤል ማለት እዩ። ኣብ ኤክስፖ ዓዋሉ ገለ ኮይና ፓኒኖ እናሰረቕና ገለ ዝሰራሕ ኩላ ማለት እያ እታ ቀንዲ። ካብኡ ቀፂለ ከም ዝብለካ ዘለኹ ዲቪዲ ሰሪሕና ነርና ብናይ ሃፍቶም ድርሰት፣ ዲቪዲ እየን። ባይዘወይ ኣነ ሻሹ ተኽለ፣ ኣስመሮም ሕድራይ፣ ምራጭ ዊንታ መኮነን ገለመለ ደለና እያ እታ ዲቪዲ። ሓሙሽተ ኮሜዲ ከዓ ሰሪሕና ኣብ ኣልቦም ማለት እዩ። ከምኡ ከዓ ምስ ኪዳነ ግርማይ ብርሃነ ማለት እዩ። ተኽለን ሰረቐን ኣብ ኣባሻውል ዕዋላ ኮይነ ሰሪሐ። ናይ ሚቱ እንዳ ገለ ደርፊ ስካፍ ኣሲረ ብዚ ናይ ርእሰይ ገለመለ ዕዋላ ኮይነ ሰራሕ ኩላ ኣላ። ኣድራጋ እንዲኻ ጌርካዮ ዝሕቶሲ ኣዳኺምካን በብኣስታሕተን ምግባእ ተን ዝሰረፋ ከዓ ኣብ ስድራኻ የማነ ወዲ ኮይነ ሰሪሐ ነይረ። የማነ ማለት እዚ ዓብ ተዋሳኢ ምስ ሲዚኖ ዝዋሳእ ምስ ማይና ዝዋሳእ ዘሎ እዋ። ኣብቲ ናይ ወዲ ሾ ገለ መለ እዩ። ወዲ ኮይነ ሓንቲ ሳፍሪት ስራሕ ናተይ ሃፍታም ኮይነስ ምስ እሱ ወደይ ኣብ ጂምናዚየም ከይድና ገለ መለ ምሽ ከም ለባማት ኮይንና ስራሕ ኩላ ሓንቲ ስራሕ ከዓ እሳ እያ። እዚአን መስለማስ ካሊእ ካሊእ ኣሎ። እዚአን ግን ኦኬ፣ ኣራይ በል። ቅድሚ ናብ ስታር ምስጋረይ እውን ገለ ሕቶታት ንዓኻ እውን ካብ ዝዕጫ ክበካ እየ። ወረቐት ኣለካ? እዋይ፣ ኦፍ። ክንደይ እኳ? ሓደ፣ ሓደ። ሓደ? እዋይ። ቀዳማይ ክወፅእ የግድ። ራሄል ዘርእስታ ፊልም ሄለን መለስ ዝተዋስኣትላ ናይ ቀደም ስራሕ እዋይ። ደራሲኣ መን ይበሃል? እዋይ። ኣታ ኣብ ኣፍያ እኮ ደላኻ። እዛ ናይ ገድሊ። ዋላ ትቆንኖም ትውለሎም፣ ኣታ ኣብ ኣፍያ እኮ ደላ። ጠጠው ኣብለሊ ወላ እታ ደቂቕ ሓንሳእ። ኣታ ኣንበልብሊ። ኖ፣ ኖ። ሕቶ ክደግማ። ሕድሪ። ኣታ ደኣ። ግዜ ኣለካ። ኣረ። ተረጋጋእ። ኣብ ኣፍያ። ራሄል ዘርእስታ ፊልም ሄለን መለስ ዝተዋስኣትላ ናይ ቀደም ስራሕ ደራሲኣ መን ይበሃል? ኦኬ፣ ደራሲኣ ዲኻ ኢልካኒ? እዩ። ደበሳይ ወልዱ? እዚ ኣታ፣ ዋይ፣ ርሂጻ እኳ። ኣታ፣ ኣታ። ኣታ ሃበኒ ባ፣ ወይ ኣነስታይ ደኣ፣ ወዲ ተዳሂለ ሌላ። እዚ ኣኺላ። ኣታ፣ ኣታ ሳሚራ፣ ዋይ፣ ኣታ ሽምካ ተረኸብ። ችት፣ ታንካታ። ራሄል ዘርእስታ ፊልም ሄለን መለስ ዝተዋሳእትላ ናይ ቀደም ስራሕ ደራሲኣ መን ይበሃል እዩ ነይሩ? ኢሳያስ ጸጋይ እዩ። እሞ ኢለ እንዴ? ኢልካስ? እዎ፣ ኢለ። ኣይበልካን ኢሳያስ ጸጋይ። እንተ መን ዳ ኢለ? ደበሳይ ወልዱ። እቡይ። ገለ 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 ኢልካ። እቡይ፣ እዋ። ኢሳያስ ጸጋይ። ካልኣይቲ ሕቶ ኣላትካ? ዴጋ ጌጋ ተጋግየ ብልቢ። ዕድል ኣለካ፣ ጆ። ኖ፣ ኖ፣ እንታይ ድዩ? ኣብ ኣፍና እኮ ኣሎ ኣሎ። ግን እንታይ ኮይኑ ጸገም እንዴ? ገለ ምግላጽ ኣብዩ። ስሕበና ኣሎ መልሓስ። 15። 15? 15 ናባኺ መስለኒ እንተዘይተጋግየ። ዋይ፣ ኣቕልለስካ። እዛ ትስዕብ ሕደማ ናይ መን እያ? ጥቐስ። ዝሓለፈ ተዝምለስ፣ ዝፈሰሰ ተዝሕፈስ፣ ብጥዑም ቃላትኪ መቓቒልክኒ፣ ኣይመስልንን ነይሩ ትጠልምኒ። ዘክሪ ልባዊ ትሕትናይ፣ ዘክሪ ኣባኺ እምነተይ፣ ዘክሪ ትልስሉስ ቃላትኪ፣ ዘክሪ ትለዋህ ኢደይ፣ ዘክሪ ከም ሎሚ ከይኮነ፣ ዘክሪ ከኾልስ ኣብ ኣፍኪ፣ ዘክሪ እንተ ተመስግንዮስ፣ ዘክሪ ክንደይ ምጸደቕኪ እትብል ናይ መን እያ? ጥቐስ። ዜማ ላዕሊቱ ስኽለ ነበርኩ። ምረጽ ኣለዋ። ዋ፣ ከምፀካ። ጽቡቕ፣ ከምኡ ተለዋስ ጽቡቕቲ። ብዘይ ምረጽ ኣይትፍትን ኢኻ? ዋ፣ ናይ መን ክብሎ እሞ ዜማ ተተዋስላ፣ ዋ። እሺ፣ ሓወይ። ኤ፣ ፍጹም ኣለም። ኣረ። ቢ፣ ቴድሮስ ኣለም። እሺ። ሲ፣ ተስፋይ መንገሻ። ዲ፣ ጀማል ሮሞዳን። ድገምየን ከም ብሓድሽ ከ ገለ ኮይነ ኣለኹ። ኤ፣ ፍጹም ኣለም። ኣረ። ቢ፣ ቴድሮስ ኣለም። ኣረ። ሲ፣ ተስፋይ መንገሻ። ዲ፣ ጀማል ሮሞዳን። ተስፋይ መንገሻ። Thank you, thank you, thank you, thank you. ተረጋጊእካ? ዋ፣ ደፍዮ እኮ። ኦኬ፣ ሓራይ። እሺ፣ ከመይ ኣለኹም? ዋ፣ ጽቡቕ፣ ብጣዕሚ። ዲማ ሓወይ፣ ከመይ ኣለኻ? ተረጋጊእካ ዶ? ክንደይ እኮ መጪኒ። እሺ፣ ናባኻ ገጸ። ሓራይ ወዲ ኤማ፣ ጁን ካብ ስራሕካ እዩ። ኣብ ካልኣይን ሳልሳይን ስራሕካ ከመይ ቀጺልካ? ርእይቶ ተዓዘብቲ ወይ ድማ ቲፎዞኻ እንታይ ዝስዕብ ነይሩ? እታ ቀዳመይቲ ስራሐይ እኳ፣ ማለትስ፣ በዓል ለንደን እስማዒል ደጊፎም እንድዮም ንእሽተይ ንእሽተይ ኣብ ሰብ፣ ኣብ ስክሪን ከም ዝረአ ገይሮምኒ። ኣብቲ ካልኣይ ሳልሳይ ከዓ እቶም ተሓዝኮም ቲፎዞ በቃ ምስ ተቐዳሚ ደርፊ እታ እምነት ፍቕሪ ትብል ደርፊ ሲ ገለ ነገር ርእሳ ድኻኣለት ቲፎዞ ሒዛትለይ እሳ። ካብኡ እዩ ከዓ እቲ ካልኣይ ሳልሳይ ከዓኒ፣ ሞራል በቃ ምሽ ኣጆኻ ከምዚ ገዛውትና ይኹኑ መተዓቢትና ይኹኑ ብሓፈሻ ማለት እዩ ኣጆኻ ከምዚ ገለ ስለ ዝብሉኒ ከዓ፣ መቸም ቁሩብ ዓቕመይሲ ኣፍርየ ኣለኹ። ካብታ ቀዳመይቲ ካልኣይቲ ሳልሰይቲ ብፍልይ ዝበለ ማለት ኣብ ካልኣይን ሳልሳይን ዝያዳ ቲፎዞ ዝያዳ ተዓዘብቲ በዚሖም ሓቀይ ማለት ዝያዳ ፍርያት ርኢኻ ኣለን። ያ። ኣብ ካልኣይትን ሳልሰይትን። ሓራይ ስዒበን ዝመጻ ደርፍታትካ እንታይ እንታይ ነይረን? እታ ቀዳመይቲ ደርፈይ፣ እምነት ፍቕሪ፣ እታ ካልኣይቲ ኸዓ መልሲ ክበሃቢ፣ እታ ሳልሰይቲ ኸዓ ንዕኒ፣ እታ ራብዐይቲ ኸዓ ከኣልለይ ድብላ ስራሕ እየ ሰሪሐ። ኦኬ፣ መዓስ ማለት እዩ? ኣብ 2000 ክንደይን እየን ተዘርጊሐን? እታ እምነት ፍቕሪ 2012 እየ ሰሪሐያ። 2013 ከዓ እታ መልሲ ክሃቢ ሰሪሐያ ማለት እዩ። 2015 ከዓ እታ ንዕኒ ሰሪሐያ። 2017 ከዓ እዛ ከኣልለይ ሰሪሐያ። ንኽትሃብብ ኣብ ደርፊ ስራሕካ ጥራይ ኣኻሊ ኣይኮነን፣ መልክዐኛ ከዓ ክትኮን ኣለካ ይበሃል። ከመይ ትሪኦ እስኻ ከም ወዲ ኤማ መጠን? ኣነ ከም ወዲ ኤማ መጠን፣ ኣይኣምነሉን እየ። ምኽንያቱ፣ ብዛዕባ እቲ ካሪዝማ፣ ናቱ መለክዒ እዩ ዘለዎ። ብዛዕባ ስራሕትካ ግን፣ ስራሕትካ፣ ዲስፕሊን፣ ጽፈት ስራሕካ፣ ግጥሚ ይኹን ዜማ፣ ብሓፈሻ እዚ እዩ ንሰብ ከላለየካ ዝኽእል እምበር፣ ካሪዝማ ስለ ዘለካ ጥራይ ኣይኮነን። እዚ እኹል ኣይኮነን። ኣነ ከም ዮናስ ማለት እዩ። መልክዕ ተራ የብሉን ማለት እዩ። ከም ዮናስ? ኣዎ። ኣነ እንደ ተራ የብሉን እየ ዝብል ኣነ። ኦኬ ዮናስ ሓወይ፣ ሕጂ ኣብ ከመይ ኩነታት ኣለኻ? ማለተይ ካባኻ እንታይ ኢና ክንጽበ? ኣነ እኳ፣ ኣብ ጻዕሪ እየ ዘለኹ። ማለት ሲ ዝበፅሕክዎ ነገር ወላ ሓንቲ የለን፣ ግን ኣብ ፃዕሪ እየ ዘለኹ። I have ሓንቲ መዓልቲ ዕወት ክኸውን። ኦኬ፣ ወዲ ኤማ ሓወይ፣ ናብ ዕጫ ክንኣቱ። እንካ በልሓስ። ኣጆኻ፣ ተረጋጋ መጀመርያ። ዋ፣ ኣራኹም ቤት ትብሉ። ኢለካኒ። 07። ኣረ፣ ናባይ ይመስለኒ። ኣዎ፣ ናባይ ኣሎ። ተቐዳዲምኪ ኢለ እንዴ። ጽቡቕ። ተዳሎ ወዲ ኤማ ሓወይ። ሕጂ እውን እዚ ሕቶ እንታይ ይበሃል እዩ? ምስላ መሊ እዩ። ተዳሊኻ ኣለኻ? ተዳልየ ኣለኹ። ሓባልሲ ዳሽ ዳሽ። ኣነ ይዛረብኒ። ግን ዝያዳ እስከ ድገምለይ። ሓባልሲ ዳሽ ዳሽ። ኣጆኻ ተረጋጋ። ፍሪጅ ወይ ፍላት ገለ ከይሓልፈካ። ሓባል። ተኽብደልያ ኣላ። ቀላል እያ። ኣጆኻ ተረጋጊእኻ ሓሲብካ ግዜኻ ኣብ ግምት እቲኻ መልስ ዝዓርኪ። ሓባል። ግዜ ኣኺላ ይብሉ ዳያኑና። ሓባልሲ ዳሽ ዳሽ እያ ነይራ። መጠመቲኣ ትኳሓል እያ መልሳ። ኣኽቢድካለይ። ካልኣይቲ ሕቶ ላቶ ኣኽቢድካለይ፣ ኣኽቢድለይ። ስታር ሓፍተይ። ብሓቂ። ካልኣይቲ ዕድል ኣላታ። ኣብኡ ጥራይ ይትረፍ። መስቀል ኣርገ ገዲፍናካ ክንከይድ ናብኡ፣ እ? ሳሚ፣ ገሊኹም ኣብ ተዋስኦ። 02። ሓራይ። ክበና ኣለኻ ሳሚ፣ ኩለና። 02። ሓራይ ተዳሎ። ተዳሎ ዮኒ። እሺ። ጽገ ተኽለ ሰንበት ማለት ብጫ ንእስነት ትብል ደርፊ መን ግጥምን ዜማን ሂብዋ? ወዲ ዛግር? ኣይኮነን። ወዲ ትኹል? ኣይኮነን። ተፈኖ። ጽገ ተኽለ ሰንበት ማለት ብጫ ንእስነት ትብል ደርፊ መን ግጥምን ዜማን ሰሪሕላ? ተፈኖ። ምን እሞ ተፈኖ እስከ ሽሙ? ኣነ ሳጉ ይፈልጦን ሽሙ ሙሉእ፣ ሙሉእ ምስ ሽሙ ጌርካ ንገረኒ። ምናልባት እሱ ከይከውን እዚ። እዚኣ ብተፈኖን ሒዝዮ ኮይነ እያ። እ? ኣረ ደሓን ካልእ እስከ። እሳ ኣይኮነት ተመልሰ ወላ? ካልእ ኣይኮነን። ግዜ ኣኺላትካ ኣላ። ተፈኖ እዩ። ጽገ ተኽለ ሰንበት ማለት ብጫ ንእስነት ትብል ደርፊ ግጥምን ዜማን ዝሃባ ወይ ዝሰርሓላ ሃፍቶም የማነ እዩ ዝበሃል። ሃፍቶም። ኣይዋ። ኣብ ከተማ ምጽዋዕ ጥቓ ደንደስ ባሕሪ ትዝ ኢሉ ተዘኪሩኒ ዘሕለፍክዎ ፍቕሪ። ኣብ ከተማ ምጽዋዕ ጥቓ ደንደስ ባሕሪ ትዝ ኢሉ ተዘኪሩኒ ዘሕለፍክዎ ፍቕሪ። ሓደይ። ኣድኪሙኒ ፍቕሪ እነኹ ኣስጊለ፣ ኣድኪሙኒ ፍቕሪ እነኹ ኣስጊለ። ሓሳበይ ተበቲኑ ኣእምሮይ ዘለለ፣ ኣእምሮይ ዘለለ። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝ ኢሉ ተዘኪሩኒ ዘሕለፍክዎ ፍቕሪ። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝ ኢሉ ተዘኪሩኒ ዘሕለፍክዎ ፍቕሪ። ጥቓ ደንደስ ባሕሪ ንበይነይ ኮፍ ኢለ፣ ጥቓ ደንደስ ባሕሪ ንበይነይ ኮፍ ኢለ፣ ስፍራ ጽምዋ'ዩ ርእሲ ምድሪ ዝተባህለ፣ ርእሲ ምድሪ ዝተባህለ። ኣድኪሙኒ ፍቕሪ እነኹ ኣስጊለ፣ ኣድኪሙኒ ፍቕሪ እነኹ ኣስጊለ። ሓሳበይ ተበቲኑ ኣእምሮይ ዘለለ፣ ኣእምሮይ ዘለለ። ነዚ ክብል ከለኹ ኣዋልድ ሃገረይ፣ ነዚ ክብል ከለኹ ኣዋልድ ሃገረይ፣ ኣፍቂርክን ኣይትጥለማ፣ ትቕበላ ምኽረይ፣ ትቕበላ ምኽረይ። ሓደራ ኸይርከብ ከም ዝሓዘን ናተይ፣ ሓደራ ኸይርከብ ከም ዝሓዘን ናተይ። ኣፍቂርክን ኣይትጥለማ፣ ትቕበላ ምኽረይ፣ ትቕበላ ምኽረይ። ነዚ ክብል ከለኹ ኣዋልድ ሃገረይ፣ ነዚ ክብል ከለኹ ኣዋልድ ሃገረይ፣ ኣፍቂርክን ኣይትጥለማ፣ ትቕበላ ምኽረይ፣ ትቕበላ ምኽረይ። ኣድኪሙኒ ፍቕሪ እነኹ ኣስጊለይ፣ ኣድኪሙኒ ፍቕሪ እነኹ ኣስጊለይ። ሓሳበይ ተበቲኑ ኣእምሮይ ዘለለ፣